سلام زخبركم تخاطلتي فنو ساتلاي تلفزيون أسنا كميتو علو نايلومي عسر تربعة السنة غلطة شحن عسران اوانا وزينا نهو نباهم نبلوم ቀዳማይ ሚኒስትር ኢትዮጵያ አብይ አህመድ ነቲ አቦርህን ሐሰክ ከካየድ ዝነበረው ሀገራዊ ምርጫ በመንገዲ ፓርላማው አብሳልስቲን ሐደ ዓመት ከናውሕን ከሎ ቤት ምክሪ ክላው መንግስት ትግራይ ንውሳኔው በመንጻግ አብ ትግራይ ምርጫ ከካየድ በመውሳኑ እቲ ተራጻሚ መርገጽ ክልቲኦም ወገናት መሊሱ ኃይሉ አብ መንጎ ክልቲኦም ጸንሐ ናይ ምፍጣት ኩነታት በዝለዓለ መልክዑ ይቕጽል ከም ዘለዎ ተፈሊጡ ቀዳማይ ሚኒስትር ኢትዮጵያን ምስግጋር ናይ ትምርጫ ብዝምልከት በዓሰርተው ክልተ ሰነ በቴሌቭዥን ተሃገር አብ ዘርግሖ መግለጺ بسنكي لبدا كورونا فيروس اتي ناي مرچا مسرح كابت شعت اوارح كسب 10 تو كلت اوارح ن حدا عمت تناوي حسل زلهم تحج زله فصم اكل كون حقق اكل معريون حدا عمت اب سلطان كصنح مخانو اوج لهم غدايون يمملكت سلطان يالو يمكر بيت مرچاون يارزمو ورشين تغتو قطاي مرچا اسكي كاهي درس كلهم የፌደራልና የክልል ምክር ቤቶች ስራቸውን እንዲቀጥሉና ከ9 እስከ 12 ወራት ባለ ጊዜ ውስጥ ምርጫ እንዲካሄድ ወስኗል። አፈኛ ቤት ምክር ኢትዮጵያ ዘነበረት ከሪያ ኢብራሂም ንምንዋህ ምርጫን ምንዋህ አድመ ስልጣን መንግስቲ አቢን በመቀዋም ስልጣና በወለንታ ድህር ምልቀቃ እቴናይ ቤት ምክር ኢትዮጵያ አኺባ በክልተ ማዓልቲ ተዳናጉ 5 ተኻይደ ሮይተርስ ሐቢሩ ቤት ምክሪ ክልል ትግራይ ቤት ምክሪ ክልል ትግራይ በግዲው አብዝ ገበረው መበል ሰውዓይ ፉሊ አኺባ ነቲ በመንግስቲ አቢዝ ተወስደ ስጉምቲ ከም ቆማው ጥሕሰት በመኹናን መንግስቲ ክልል ትግራይ ናይ ለበዳ ኮቪድ 19 አድላይ ጠንቀቀታት እናገበረን አብኡዋኑ ምርጫ ከካይድ መምርሒ ይብሎም ቤት ምክሪ ብሔራዊ ክልላዊ መንግስቲ ትግራይ አብዘ ሳለጦ ሐምሻይ ዘመን መበል ሻባይ ህጹጽ ጉባኤ ክልላዊ መረጻ ክሳለጥ በሙሉ ድምጽ ይወስኑ መንግስቲ ክልል ትግራይ አብ መርገጽ ይጸኒዑ ንውሳኔ ቀዳማይ ሚኒስተር አብይ ምንጻግን ተዳቀጽሉ ህዝባዊ ተቃውሞታትን ነቲ አብዝ መጽዓ ዓመት ዝካየድ ምርጫ መሐሳምን ክህሰት ከም ዝኸለን ርታዓውን ዕውት ሀገራዊ ምርጫን ምክያድ ከጸግ ምኻኑን አብ መወዳታ እቲ ምትፍናን አብ ጥር ዝበጽሑ ፖለቲካዊ ዘይምርግጋ ኢትዮጵያ ከስዕብ ከም ዝኸል ኢንተርናሽናል ክራይሲስ ግሩፕ ምግላጹ ሮይተርስ ይሕብር እቲ መሓዛ አብይ አሕመድ ኮይኑ ሕግብግብ ዝብል ዘሎ ገና ቅድሚ ኮሮና ቫይረስ መምጽኡ ብጋህዲ ምርጫ ኢትዮጵያ ኣብዚ እዋን እዚ ምክያድ ከም ዘየድሊ ዝተዛረበን ንዓብዪ ከተባብዕ ጸንሐን ውልቀ መላኺ ኢሳያስ ኣብ ውሽጣዊ ፖለቲካዊ ኩነታት ኢትዮጵያ ጦብ ለቕሎቕ ይብል ብምህላው እቲ ግጭት ዘባዊ መልክዕ ክህልዎ ከም ዝኽእል እውን ይእመት ኣሎ ንምስግጋር ምርጫ ኢትዮጵያን ኣተሓዛ አብይ ኣብቲ ጉዳይን ክልል ትግራይ ጥራይ ዘይኮነ ኣገደስቲ ውድባትን ምንቅስቓሳትን ኦሮሞውን ይቃወምዎ ምህላዎም ይፍለጥ እዋናው ዜና ኣብዚ ይፍጸም።